ገዛ ንዓና እዩ ዝብጽሓና ክብል እንድዩ መጺኡ ነይሩ። እንታይ ክትብል ዘለኻ? ኣታ ክንደይ ክትዛረብ ኢኻ? ከምዚ እንዳገበርካ እሞ እዚ ዕዳጋ ጽቡቕ ከደልካ ኸውን። ሓቂ? ብእውነት። ዋ፣ እወ፣ መምጻእካ ጌርካ ትኸይድ። ኣውራ መምጽኢ እኮ እዚ ሕጂ ዝዛረበሉ እዩ። ደሓን ኩኑ ክትብለና ከም ዘይመጻእካ እኮ ተረዲኡኒ ኣሎ። ትትረፈኒ በጃ፣ እዛ ቡን ክትሓልፍ እያ። ንስኻ ቆልዓ ዶ ክትገብር? ገርዝን ኣንደ ስምዐኒ። እንታይ እዚ መንጎ ምእታው ኢልካ ዘረባ? ከመይ ዘይንኣቱ ሓፍትና ዘይኮነት? ሓፍትና ወይ? ስምዒ፣ ምስቶም ሰበይዶ መቃርተይዶ ክትብዮም ዘለኺ ጉዳይ እንተልዩኪ ብዛዕባ ጉዳይኪ ግበሪ። ዳንኤል፣ ማዕረ ክንደይ ትኣምኒ? ንዳኒ? እንታይ ዓይነት ሕቶ ኢኻ ትሓተኒ ዘለኻ? ኣብ ልበይ ዘይጸንሕ ሓሲበዮ ዘይፈልጥ ነገር እኮ ኢኻ ትሓተኒ ዘለኻ። ንጉሰ፣ ከመይ ውዒልካ? ሓኒና። ንሰን ድሕር ደኣ ዝገብራ ኮይነንሲ ንሕና ከይንኽሰብ። ዋላ እቲ መውጻዕቲ ዝበሃል ተዛረብ፣ ወለከ ጸሃይ ኣዲኣ እየ። መዓስ እሞ ሰናፍ ተዛራባይ ኮንካ? ወረ ናባይሲ መልሓስካ ትስሕል ኢኻ፣ ንኻልኦት ኢኻ ዘይትኸውን እምበር። ኣነ ክጽረፍ ኣይመጻኹን፣ ብስመ ኣብ በሊ ግደፊ። ኣያ ንጉሰ፣ ሕጂ እኮ ብዙሕ ዝዛረብ ነገር የብልናን። ኣነ 300,000 ናቕፋ ነቲ ገዛ ኣሕሊፈሉ ኣለኹ። ገንዘበይ ጥራሕ ሃቡኒ። ድሕሩ ዝመጽእ ግን ሓቢርና ክንሪኦ ኢና። ፌሩዝ ዲኺ? እወ፣ ፍጹመይ፣ ከመይ ውዒልካ? ደልየኪ ኣለኹ፣ ሕጂ ጥብ ትብሊ። ፍጹመይ፣ ቅድም ደኣ ሰላም ዘይትብለኒ። ቃል ኪዳን ኣሲርኩም፣ ሕጋዊት በዓልቲ ቤትካ እያ። ኣሃ፣ ተረዲኤካ ኣለኹ። ጠበቓ ተቖጺርካ ከም ዝመጻኻ ደኣ ማስ ጠፊኡኒ። ንዑ እንተበት እንተበት ድሱና ከይመስለካ። ፌሩዝ ከኣ ውዒላ ሓዲራ ሕራይ። ዓባ፣ ኪድ! መዓስ ክጽረፍ ንመብቆለይ ከዋርድ መጺአ። እንታይ ኢኹም እቲ ነገር ተሓላልኽዎ ዘለኹም? ዋዕ! ንጉሰ! ንዓይ ፋልካ በጃኻ! ንዓይ ፋልካ በጃኻ! ዋዕ! ኣንታ ንጉሰ ንዓይ ፋልካ በጃኻ! ግደፉ፣ ግደፉኒ። ሄሎ ፍጹመይ። ስሚ እስከ ንስኺ። ከመይ ዝበለ ንዕቀት እዩ ብልዕለይ ቸይ ቸይ ዘብለኪ ዘሎ? ኣታ ፍጹም ሓወይ ትሕረቕ እባ። ስቕ እስከ በሊ። ንስኺ ብዛዕባ ምሕራቐይን ዘይምሕራቐይን ኣይትነግርንን ኢኺ። ኣነ ከም ዓንዲ ማእከል ተጠሊዐ ክውዕል? ብዝኸውንን ዘይከውንን ዘረባታት ተኸኽ ክብል ኣይኮንኩን ኣነ። ተኸኽ ኢለ ኣይትበል። ገንዘብ እኮ እዩ። እወ፣ ብዘረባ ሓደን ክልተን ተኸኽ ኢለ። ገንዘበይ ጫሕ እናበልኩ ሰላም ገይረ ክነብር እየ ዝደሊ ኣነ። ተኽለ ወዲ ሓቡኻ ይፈትዋ እዩ። ይፍተዋ፣ ንሳ ግን ንዓይ እያ ትፈቱ እንተበለናኸ? ወላ ከይድኩም ሕተትዋ ክብለና እዩ። መልሲ ናታ ኸኣ ትፈልጦ ኢኻ። እሞ እንታይ ደኣ ስቕ ክንብል? ከመይ ኣይትፈልጥን? ናይ ምህዳይን ዘይምህዳይን መጽናሓልኪ ከመይ ኣይትፈልጥን እብለኪ ኣለኹ፣ ዝሓተትኩ ክመልስ እዩ። ዘለኻ እባ ፍለጥ፣ ኣነ ዋልደኩም ድየ? ዘይእርኑ መልሓስኪ ትወርውርለይ። ሎም ቅነ መሬት ጤሳ ክዕደል እዩ። ካብቲ መሬትካ ፍርቁ ንዓይ ትፍርመለይ። እቲ መሬትና? መሬትኪ እውን። ሕጂ መሬትኪ ምስ በጽሐ እምበኣር። ኣነ ምሳእ ደዘራርብ ወላ ሓንቲ ነገር የብለይን። ንዓይ ቀንዲ ደመኛይ ወዲ ሓወቦይ እዩ። እንታይ ክትብል ዘለኻ? እስከ ዘይከውን ዘረባ ኣይትዛረብ። ኣታ ወዲ ኣነ ዘይከውን ዘረባ ኣይዛረብን እየ። ክውን ጋህዲ ዘረባ እየ ዝዛረብ። ተኽሊኖ፣ ርግእ ኢልካ ንነገራት ኣድቂቕካ ምፍታሾም ጽቡቕ ይመስለኒ። እዋ፣ እንታይ ምድቃቕን ምፍታሽን ኣድለ? ንሱ ንዓይ መንጢሉ ሰበይቱ ክገብራ ከም ዝደልየ ኩሉ ዝፈልጦ ሓቂ እዩ። እዚ ኸኣ መቐጸልታ ናይቲ ቅድሚ ሕጂ ዝነበረ ቅርሕንትን ጽልእን እዩ። ኩሉ ተረዲኡኒ ኣሎ። ኣንታ ሓወይ፣ ካብዚ ኣዝዩ ጸቢብ ነገር ዝውጻእ እብለካ ኣለኹ ኣነ። እንታይ ክረክብ ኢሉ እዩ እሞ ከምኡ ክገብር? ንዓይ ክሕረኒ፣ ከጉህየኒ እምበር ካልእ እንታይ ኣሎ? ኣይመስለንን። ዋ፣ ከመይ ጌርካ ከምኡ ትብል? ኣነ ንሱ ናይ ክልቴኹም ርክብ እውን ይፈልጥ እዩ ኣይብልኒ። ይፈልጥን ፈረቓን ከኣ እብለካ ኣለኹ ኣነ። ብሓደ ርኢኩም ነይሩ ድዩ? ወይ ክትምርዓዋ ከም ዝደለኻ ነጊርካዮ ነይርካ? ኣታ ወዲ፣ ዋላ ኣይንገሮ ኣጸቢቑ ይፈልጥ ይብለካ ኣለኹ። ተኽለ፣ ብግምት እንዶ ኣይትዛረብ። ግምት እኮ ካብ ምህውታት ሓሊፉ ዘምጽኦ ጭቡጥ ነገር የለን። ደሓር ከኣ ሰብኣይ መርትዖ ሒዙ እዩ ዝረትዕ። እንታይ ማለት እዩ መርትዖ? ኣብዛ ጸባብ ከተማ ለይትን ቀትርን ካብ እግረይ ከም ዘይትፍለ ኩሉ ዝፈልጦ ሓቂ እዩ። ኣይኮነን ሰብ ጩሩ ትፈልጥ እብለካ ኣለኹ። ኣንታ ካብዚ ሓሸውየ እዚ እንዶ ውጻእ። ኡፍ። ብዛዕባ እዚ ወዲ እዚ ትዛረበኒ ባዕለይ ኣለኹ። ኣነ መቸም ኣብ ኣካይዳኻ ጥንቅቕ እንተበልካ ይሓይሽ። ምኽንያቱ ኣብ ዘይትወጾ ጸገም ከይትኣቱ ጽቡቕ። እንታይ ማለት እዩ ጸገም? ብደውካ ከለኻ ከይሞትካ ሰበይትኻ እናመንጠሉኻ ጸገም? ካብ ዝዓቢ ነገር እንታይ ኣሎ ድዩ? ሰበይትኻ ሞይቱ በል፣ መዓስ ቃል ኪዳን ዝኣሰርካላ ሰበይቲ እያ እዚኣ? ኣታ ወዲ፣ ንስኻ እኮ ከፊእኻ እንድኸውን ንላዕሊ። ኣነ ዓርከይ ስለ ዝኾንካ ሓልዮትካ እየ ዘዛርበኒ ዘሎ። ኦኬ፣ ዓርከይ እንተኾንካ እሞ ጎነይ ጠጠው ክትብል ትክእል ኣለካ እኮ። ተኽለ፣ ኣነ እኮ ካብ ንዝተጋገየ ኣተሓሳስባኻ ምድጋፍ ንዕኡ ክእርሞ እዩ ዘዕውተኒ። እሞ ኣነ ወላ ሓንቲ ጌጋ የብለይን እብለካ ኣለኹ። ጌጋ እንዳፈለጥካ ተምጽኦ እኮ ኣይኮነን። ቅኑዕ ኣለኹ እንዳበልካ ኢኻ ኣብ ክትወጾ ዘይትኽእል ዓዘቕቲ ትሽመም። እሞ ኣነ ወላ ሓንቲ ጌጋ የብለይን። ኣብ ልዕሊ ጌጋ ጌጋ ዝፍጽም ዘሎ ንሱ እዩ እሞ ኸኣ እናፈለጠ። እሞ ሕራይ ኣነ ካብዚ ሓሊፈ እንታይ እሞ ክብለካ? ንስኻ እሞ ወላ ሓንቲ ክትብለኒ ኣይትኽእልን። በዛ ነኺስናያ ዘለና ርከስ ታንኪዮ ክንጫዕ ኢና ክራይ ናይቲ ገዛ ነፍቅደሉ። በዓል ኣቦኻ ከኣ ልሙማት እዮም። ለከ ተኽለ ዲኻ? ደሓን ዶ ዒልካ? ፍጹም ኣሎ ዶ የለን? እቶ እንዶ ደሓን ዲኻ? ኣሎ ዶ የለን? ኣንታ ወዲ ህድእ እንዳ በልቲ ኢኻ ደሊኻዮ? ደልየ ኣለኹ። ኣሎ ዶ የለን? ፍጹምስ የለን። የለን? የለን ወ። እንታይ ኢኻ ግዲ ኮይንካ? እቲ መሓዙት ሓደ ሓሳብ፣ ሓደ መንፈስ ዝብል ዝነበረ እምነተይሲ ብላሽ ምዃኑ ሎሚ ተረዲኤ። እንታይ ማለትኪ ኢኺ? ኣነ እየ መሓዛኺ ዝመስለኒ ነይሩ እምበር፣ ንስኽስ ማዕረ ክንደይ ኣጓንየ ከም ትርኢ ኢለስ በሪህለይ ማለት እየ። ኣይትጋገይ እባ ገነት። ተመሊስኪ ከኣ ኣይትጋገይ ትብልኒ? ኣነስ ጌጋ የብለይን ጓል። ኣነ ብዛዕባ ምንታይ ትዛረቢ ከም ዘለኺ ወላ ሓንቲ ይርድኣኒ ዘሎ። ኣቲ ግደፍና እንዶ በጃኺ ኢለኪ። ኣነ ተኻፋሊ ሽግርኪ ኮይነ እሽገረልኪ። ንስኺ ዓለም ሙሉእ ዝፈልጦ ምስጢርኪ ሓቢእክለይ። ተሓቢኡ ደኣ ድሕባእ ኣይኮነን እምበር። ኣንታ እንታይ ዶ ተባሂልኩም ኢኹም ንሕና ዘይንፈልጦ? ምስ መን? ምስቲ ልኹፍ ወዲ ሓወቦኻ እምበር ምስ መን ደኣ? ምስኡ ዲኻ ዓውዓው ክትብል ጸኒሕኪ? ነገርካ ዝደልየካ እዩ ዝመስል። እዋ። ኡፍ፣ ወይ ዝኣምላኽ ጥዑም ሕማቕ ኣይትርኣይልኒ። እንቋዕ ኣይተራኸብኩ። እንታይ ክትብሊ ዘለኺ? ዝብሎን ዝገብሮን እኮ ኣይፈልጥን እዩ ነይሩ። ከመይ ኢሉ ድዩ ፉፍፉፍ ክብል ጸኒሑ? ደሓን፣ ፈሊጠዮ ኣለኹ። ፍጹም ወደይ፣ ተጠንቀቕ። ተጠንቀቐሉ ነዚ ሰብ እዚ። እንታይ ከይገብር? ይግበር ኣይግበር ተጠንቀቕ እብለካ ኣለኹ ኣነ። ነዛ ገዛ ጉብጥ ዘየብላ ናብ ሰይጣን እዩ ተቐይሩ ዘሎ። ገዛ ትብሊ ኣለኺ ንስኺ? እንታይ ደኣ ኣሎ እዩ ካልእ? እዋ። ኣነ ካባኺ ትኽወል ልቢ ከም ዘይብለይ ትፈልጢ መስለኒ። ንዓይ እውን መስለኒ ነይሩ። ሕጂ ግን ከምኡ ከም ዘይኮነ ተረዲኤ እየ። ሕጂ እውን ኣይትጋገይ ይብለኪ ኣለኹ። እንታይ ትጋገይ ኢልካ ዘረባኺ? ንስኺ ደይኮንክን ትጋገይ ዘለኺ? ኣነ ኣይተጋገኹን። እዋ፣ ሕራይ በሊ ደሓን። ንስኺ ስለ ዝኾንኪ መሓዛይ፣ ካባኺ ክፈልጦ ዝግብኣኒ እየ ብሰብሰይ ንዒ። ኣነ ክልቲኦም ኣዝማድ ደቂ ሓወቦታት ምዃኖም እፈልጥ ኣይነበርኩን። ንነዊሕ እዋን ስለ ዝሓባእክለይ እየ ትጓህየ። ስለ ዝሓባእክለይ ኣይትበልኒ። ሓቢእክለይ እምበር እንታይ ደኣ? ኣነ እውን ይፈልጥ ኣይነበርኩን። እንታይ? እወ፣ ኣነ ሕጂ ነዚ ነገር እዚ ጓና እየ። ሕጂ ተኽኢልካ ሓግዝኒ፣ ደግፍኒ እምበር ተወሳኺ ጭንቀት ኣይትፍጠርለይ። ኣብ ዝሓለፈ ግዜ ስራሕ መጽየ ነይረ ኣይረኸብኩኻን። እወ፣ እቲ ስራሕና ንትንፋስ ዝህብ ዘይኮነ ኮይኑ፣ ሕጂ ከማን ግድን ስለ ዝበልካኒ እየ መጽየ። ብርሃነ፣ እንታይ ክትብለኒ ከም ዝደለኻ ተረዲእኒ። እወ፣ ክጠፍኣካ ኣይክእልን። ግን ሓሳበይ ከፍስስ፣ ዝመስለኒ ክዛረብ ኣይትኸልክለኒ። ኣይሓግተካን እየ፣ ሕራይ ትዛረብ። ሰሚዕካ ኣለኻ ፍጹም? ምስ ተኽለ እንታይ ዓይነት ምቅርራብ ከም ዘለና ትፈልጥ ኢኻ። እወ፣ እፈልጥ። ሕጂ ኩነታቱ ክሕብረካ ስለ ዝደለኹ እየ። ኩነታት ተኽለ ምፍላጥ ንዓይ እንታይ የገድሰኒ? እዋ። ፍጹም፣ ካባኻ ዘይጽበዮ ቃላት ኣይተውጽእ። ካልእስ ይትረፍ፣ ፈቲኹም ጸሊእኹም ክትሓክዎ ዘይትኽእሉ ስጋ ስለ ዘለኩም ጥራይ ኩነታቱ ምፍላጥ የድልየካ እዩ። ኣይ ሶሪ፣ ተጋግየ። ጽቡቕ ኣለኻ። ፍጹም፣ ኣነ ንዓኻ ብኣዝዩ ለባምን መስተውዓልን ሰብ እየ ዝፈልጠካ። ኣታ ብርሂን። ስቕ እንደ በል ኣይትኹለፈኒ። ዘይኮለፍኩኻ። ፍጹም፣ ስምዓኒ እሞ፣ ዋላ እኮ ሕጂ ኣነ ብመንገዲ ዕርክነት ኣቢለ ኣብ መንጎኹም እእቶ እምበር፣ ነንሕድሕድኩም እኮ ትቃረቡ። ስጋ እንተወደቐት ሓመድ ሒዛ ትትስእ እኮ እዩ። ብፍላጥ ይኹን ብዘይፍላጥ፣ እቲ ሓደ ነቲ ሓደ እንተ ደኣ በዲልዎ፣ እቲ ቃንዛ ነቲ ተበዳላይ ጥራሕ ኣይኮነን፣ ንኽልቴኹም እዩ ብማዕረ ዝብጽሓኩም። ምኽንያቱ ፍንጫ እንተተሃረመት ዓይኒ ትነድድ። እዋ፣ እሞ ኣነ ዝበደልክዎ በደል ኣሎ ድዩ? ናብኡ እንድየ ክመጸካ። እዋ፣ ሕቶይ እባ እሞ ቅድም መልሰለይ። ንስኻ ዝበደልካዮ ኣሎ? እዋ፣ ኣነ ዝበደልክዎ ኣሎ? እወ ኣሎ። ሕራይ ጽቡቕ። ንገረኒ በደለይ ፈሊጠ፣ በደለይ ከከሓሕስ ይቕረ ግበረለይ ይብሎ። ፌሩዝ ምስ ተኽለ ትኸይድ ምንባራ እንዳ ደሓባ ስለ ዝገሄርካ ኢለካ? እይ ተኾንካ ኣይፈልጥን እየ ነይረ ዲኻ ክትብል? ኣነ ምስ ተኽለ ምንባራ ፈልጥ ምንባረይ ንስኻ ትፈልጥ ዲኻ? ኖ፣ ከምኡ ማለተይ ኣይኮነን። እንታይ ዓይነት ዘረባ ኢኻ ትዛረብ ዘለኻ? ከመይ ጌርካ ርግጸኛ ኣብ ዘይኮንካሉ ጉዳይ ኣፍካ መሊእካ ደፊርካ ትዛረብ? ፍጹም፣ ዋላ እኳ ርግጸኛ ኣይኹን እምበር፣ ምስ ተኽለ ትኸይድ ምንባራ ግን ክጠፍኣካ ኣይክእልን። በል ሰሚዐልካ ኣለኹ። ከተቀራርበና እንተኾንካ ኣብ እንዶስ እንዶስ ኣይትዛረብ። ንዓንዶ ተረድኣኒ። ሎሚ እኮ ተኽለ ኣዝዩ ኣዝዩ ሕማቕ እዩ ዘሎ። እሞ ሕማቕ ምህላዉ ብሰንክኻ እዩ ዲኻ ትብለኒ ዘለኻ? ረሲዐዮ ኸኣ። ንዓምና ነብሲ ደኣ ኣይተ ወዲ ሓወቦኡ መንጢልዎ እንድዮም ኢሎም። ኣይትበልኒ። መን ወዲ ሓወቦኡ እቲ? ኣብዚ ገዛ መጺኡ ይፈልጥ እዩ፣ ንፈልጦ ኢና። ትዲ። ቁም ነገር። እሞ ቦግ ኣቢልዎ በቃ? በቃ። ሽላ ኣሎ፣ ቀሊባ ኣሎ ክብሉኻ እኮ ከምዚ እዩ። እውይ፣ ኣነ ከብዕልክ። ዓርኩ ምንጥል ኣቢሉስ ንፋስ እቶ ኣቢሉሉ? ኣቲ ስኻእለ ዘይዘይ ኣብዚሕላ እዩ። ሰው ንዒቓቶ ትኸውን። ክገርመኪ እኮ፣ ኣብዚ ኣፍ ልቡ መለስ ዘይምንጥልጣል ጥራይ እዩ ተሪፍዎ ነይሩ። ከምዚ ቆልዓ ኣብዚ ኣፍ ልቡ መለስ ዘይክትገብርሉ በቃ? ከም ቆልዓ ጥራይ ድዩ? ከም ህፃን እባ። ትድት። ኣወዳት ክፈትዉ ከለዉ ክፉእ ዕደድ እኮ እዮም በቃ። እውይ። እውይ ኣነ። ኣቲ እሞ ሕጂ ኸ ደኣ እንታይ ገበረ? እዋ፣ ሽዑ ኢሎምኺ በቃ ምስ ፈለጠ እሞ፣ ተዘይሓነኮ፣ ተዘይቀጠልኮ ኢልካ ክንደይ ፈንጠርጠረ። ከምዛ መዓንጣ ዘላቶ በቃ። እውይ ኣነ ሰብ ኢሎሞ ሎምሲ፣ ኣንተ ንመን ከም ንኣምን እምበር ጠፊእና። ከማና ጠልያ ዘበና መዓረይ ጥንቅቕ ምባል እያ። እዋይ፣ ከም ዘድሕነና። እቲ ወረ ከይመጸና ከኣ ኣብዚኣ ከለና ኣብቲ ርእሲ ዘሎ። ሰሚዕካ ኣለኻ ፍጹም። ካብ መጀመርትኡ እዛ ጓል ክትርሕቖ ምስ ጀመረት፣ ስለምንታይ ካባይ ትፍለይ ኣላ ዝብል ሕቶ ክምለሰሉ ኣይተኻእለን። ኣብኣ ንኽትገልጾ ዘጸግም ፍቕርን ኣኽብሮትን እዩ ዘለዎ። ኣብዚ ፍሕፍሕ ዝብል ርሱን ፍትወት እንከሎ ስለ ዝረሓቐቶ ኣይተዋሕጠሉን። ንዓይ ገዲፋ ትቐርቦ ዘላ ወድስ እንታዋይ እዩ ዝብል ነይሩ። መወዳእትኡ ወዲ ሓወቦኡ ኮይንካ ምስ ጸናሕካ ግን፣ እቲ ዝነበሮ ጭንቀት፣ እቲ ዝነበሮ ብስጭት ብዕጽፊ ልዒሉ ንሂሩ። ስለዚ? ስለዚ እንታይ እሞ ክብለካ? ኮታ ንስኻ ምዃንካ፣ ወዲ ሓወቦኡ ምዃንካስ ነቲ ጉዳይ ዝያዳ ኣነሃሂርዎ። ኣነ ግን ሓደ ክትፈልጡለይ ዝደልዮ ነገር ኣሎ። እንታይ እዩ ንሱ? ንፌሩዝ ኣዝየ ይፈትዋን የፍቅራን ጥራይ ዘይኮነስ፣ ልበይ ንሓዳርን ናብራን ዝወድኣላ ጓል እያ። እዚ ክብለካ ከለኹ ግን፣ ንተኽለ መንጢለ ዘይኮንኩስ፣ ኣነ ነጻ፣ ንሳ ነጻ ተራኺብና ኢለ ስለ ዝኣመንኩ እዩ። ምስ ተኽለ ርክብ ከም ዝነበረ ሕጂ እየ ሰሚዐ። ማለት ኣብ ሳልስቲ። እምባእ፣ ናይ ብሓቅኻ ዲኻ? ንምንታይ እሞ ሕስወካ? ስለምንታይ ዘይኮነ ነግረካ? ፈጺምካ፣ ፈጺምካ ኣይትፈልጥን ነይርካ? ቁሩብ ምፍላጥ ዝበሃል እኮ የለን። ኣይፈልጥን ነይረ፣ ኣይፈልጥን ነይረ። ዝገርም። ንሳ ኸ ዋላ ኣይትንገርካ እምበር ወደይ። ደቂ ሓወቦታት ምዃንኩም ከሳ ኣፍልጦ ኣይነበራን ማለት ድዩ? ኣይነበራን። ከመይ ጌርካ ርግጸኛ ትኸውን? ኣነ ካብ ዝፈልጣ ንኸተምስል ኢላ ካልእ ሰብ ትኸውን ጓል ኣይኮነትን። ግን ፌሩዝ ናይ ብሓቂ ኣፍቃሪቱ ድያ ነይራ? ከመይ ማለትካ? ይሓተካ እየ ዘለኹ። ፍልጠቶም ጥራይ ዲኻ ትፈልጥ ወይስ ዕርክነቶም? ንሱ እሞ እንታይ ፍልልይ ኣለዎ? ዘይኩሉ ሓደ። ነንበይኑ እዩ። ፈጺሙ እውን ዘራኽብ የብሉን። ኩለን ፈለጥትናን ምሳና ሻሂ ዝሰትያን ኣዕሩኽትና እየን ማለት ኣይኮነን። ፌሩዝ ከኣ ፈላጢቱ እምበር ኣፍቃሪቱ ከም ዘይነበረት እያ ንዓይ ነጊራትኒ። ስማዕ እንዶ ፍጹም፣ ንስኻ እሞ ሕጂ እንታይ ገደሸካ? ንስኻትኩም እኮ ደቂ ሓወቦታት ማለት ኣሕዋት ማለት ኢኹም። ደሓን ናይ ናቱስ ባዕለይ ኣሎ። እንታይ ገደሸካ ከኣ ኣይትብለኒ። ርክብና ካብ ተራ ዕርክነት ሓሊፉ ናብ ካልእ ሰጊሩ እዩ። ግን ፌሩዝ፣ ምስ ተኽለ ጽኑዕ ርክብ ነይርኒ እዩ። ንሱ ይሕሸኒ። ፍጹም ጸቕጢ ገይርለይ እምበር ንተኽለ እየ ዝደሊ ትብል ተኾይና፣ ምስኣ ከራኽበካ ካብ ልሳና ትሰምዖ። ከተረዳድእዎም ኣይከኣልኩምን። ደጒልዎ ዝጸንሐ ሓዊ እንዲ ቃልቃል ዘብሎ ዘሎ። በቲ ናይ ቅድሚ ሕጂ ዘሰሓቦም ዝነበረ ጉዳይ ድኣ? እሱ ደኣ እሞ ምስዚ ናይ ሕጂ እንታይ ዘተኣሳስር ኣለዎ? ኣእምሮ ቆይ ክሰርሕን ክሓስብ እንተ ጀሚሩ ደኣ ተኣሳስሮ እሞ። ኣፈረኒ ሓወይ፣ እሞ ኮፍ ኣቢልኩም ዘይተረዳድእዎ? ዋይ ኤልሳስ፣ እዛረብ ኣለኹ ኢልኪ ድያ? ዝኸፍአ ነገር ክንዕድም፣ ዝተሸርጠጠ ክርቢትን ላምባን ዶ ብሓደ ተቀራርቦ ኢኻ። ተወዲ ሓወቦኡ እኮ ምስ ኣእምሮኡ ኣሎ ክትብሎ እውን ኣጸጋሚ እዩ። ኣማሲኡ ደኣ እሞ እንታይ ይኹን? እንታይ እሞ ክንብል ኢና? ንኹልና ሓርቢትና ዘሎ ሕቶ እዩ። ስማዕ ፍጹም፣ ንሕና ናይ ዝሓለፈ ነገር ከይደቀስና ሓድሽ ቁስሊ ክንፍሕጭር ኣየድልየናን። እዚ ኸኣ ምስ ርዝነትን ክብረትን ገዛና ዘይኸይድ እዩ። ስምዓዮ፣ ድንን ድንን ኣይትበል። እሰምዖ እንድየ ዘለኹ። እወ፣ ይትረፍ ነቲ ዝነበረ ዘጓሃር ክንውልዕ፣ እቲ ናይ ቀደም ምቕሃም እዩ ኣብዩና ዘሎ። ይፈልጥ። እዋ፣ እሞ እናፈለጥካ ደኣ ስለምንታይ ነዚ ነገር እዚ ውዒልካዮ? ወረ እንታይ ኣዋልድ ስኢንካ ኢኻ? ባዕልኻ ተምጻኻ ግርም። ኣምጹለይ ተበልካና ኸኣ ባዕልና ነምጻልካ። እንታይ ዘጨንቐካ ዘሎ? ሓቂ እዩ ኣቦኻ ዝብሎ ዘሎ ኩሉ ስምዓዮ። ጸሓይ ትረፍ ዶ ዝረኺበን ብዘይ ብኡ ንነገር ዕጥቕቲ እየን። በጃኻ ዝወደይ፣ ምስሓቕ ዓዲ መዛረቢ ዝበጽሖን ዘይበጽሖን ከይንኸውን። ኣቲ ማማ፣ ስቕ ኢሉ እዩ ምሳይ ነይራ ዝብል ዘሎ እምበር፣ ምስኡ ዋላ ሓንቲ ርክብ ኣይነበራን። ይንበራ ኣይንበራ፣ ናተይ ኣንተ ኢልኳ፣ እንታይ ምስኡ ዝላፍን ኣለካ? ኣዋልድ ከም ዝሰኣንካ። ሓራምከ? ሽሙ ክፉእ? ሰይቲ ወዲ ሓቡኡ ወሲዱ ተባሂሉ ክዝንተወልካ? እሞ ሕጂ እንታይ ግበር ኢኹም ትብሉኒ ዘለኹም? ግደፋ! ንሕና ዕርቂ ሰላም ተምጽእ እምበር፣ ንኽልተ ኣሕዋት ተፈላልን ተቃራሕን ኣይተድልየናን። ኣይ፣ ወይ ተድልየናን እያ። ካልእ ወላ ሓንቲ ምኽንያት ክህልዎ ይክእል እዩ። ንዓኻ ከጉይ ንስኻ ከይትሕጎስ ኮነ ኢሉ እዩ ተዓጢቑ ዘሎ። ተረዲእኒ። ኣይ ንሱ እንዲ ደኣ ሕር ኩምትር ኣቢሉ ዘሎ። በል እስኪ ካብዘን ኩለን ኣዋልድ ከመይ ገይሩ እዩ ነታ ናትካ ዝጥምት? ብኹሉ ነገር ነገርካ እዩ ደልካ ዘሎ ሰብ እዚ ክትፈልጥ። ሓውኻ ወዲ ሓቦኻ እንተኾይኑ ብኽፋእ እንተዘይገይርዎ ማለት እዩ። ስምዓኒ እንዶ፣ ብኽፋእ እምበር እንታይ ደኣ? ነቲ ነገሩ እየ ዝብለካ። ብኽፋእ እንተዘይኮይኑ ናትካ ምዃና ምስ ፈለጠ ከይወዓለ ከይሓደረ ክገድፋ ክኽእል ኣለዎ። ከምዚ ዓይነት ነውራም ሰብ ርእየ ኣይፈልጥን እየ። ብዝኾነ መንገዲ ክገድፋ ክኽእል ኣለዎ። በጃኻ ኢለካ ንዓና። እዚ ባሕሪ ንፋስ የብሉ፣ ማዕበል የብሉ፣ ህዱእ እዩ ዘሎ። በጃኻ ንዓና ሓምስ። ደሓን ኣታ ዳኒ፣ እስኻ ኪድ ተዘናጋዕ። ኣነ ቁሩብ ከዕርፍ ደልየ ኣለኹ። ፕሊስ፣ ፍጹም። ኣነ እኳ ካብ ሓሳብን ጭንቀትን ከገላግለካ ኢለ እየ ናብዚ ሒዘካ መጺአ። ንናይ ውሽጥኻ ጭንቂ፣ ናይ ቦታ ለውጢ እሞ መዓስ የፍኩሶ ኮይኑ? ኩሉ ሻዕ እንድዩ ምሳኻ ዘሎ። እታ ወዲ ከምኡ ኣይትበል። ክንዘናጋዕ ኢና መጺና። ዝሓደግካ ሓዲግካ ክትዘናጋዕ ጥራሕ እዩ ዘለካ። ጽቡቕ እኮ ኣለኻ ዳኒ። ኣነ ግን ልዕሊ ምዝንጋዕ ሽግረይ ብኸመይ ይፈትሕ እዩ ዘገድሰኒ ዘሎ። ዘይፍታሕ ሽግር የለን። ከምዚ ኩሉ መዓልቲ ኣኺሉ ዝበሊ፣ ግዜኡ ምስ ኣኸለ ኸኣ ክበሊ። መዓስ ማለት? ኣነ ምስ በለኹ? ኣታ ወዲ፣ በጃኻ ከምኡ ኣይትበል። ዋእ። ኣብዚ ቦታ እዚ ኩሉ እቲ ምስ ፌሩዝ ዘሕለፍክዎ ጽቡቕ ነገር ዘኪረ፣ ክትክዝ እምበር ከመይ ኢለ ክሕጎስ ትጽበየኒ ኣለኻ? ዋእ። ፍጹም። በጃኻ ዳኒ፣ ሕጂ ዝኾነ ርእሲ ተልዕለኒ። ኣነ ምሳኻ እንዳሃለኹስ ብሓሳብ ጠንጢንካኒ ትኸይድ። ግደፍ ባ ግደፍ። ንዕ ደይቢ። ኣይደይብን። እንታይ ዘይደይቢ? ኣቲ ንዕ እንዶ። ኣሃ። ደሃይ ኣይተጥፍእ። ደሃይ ኣይተጥፍእ። ሎሚ በዛ ህይወትና እዮም ዝደልዩና ዘለዉ። በቃ፣ ንሳ እያ ተሪፋቶም ዘላ። እንታይ ይበሃል? ኤረ፣ እንታይ ኢና ንገብሮ? እንታይ እሞ ፈሊጠ? ኣኺሉ እኳ እዩ ሕጂ፣ ኣኺሉ። እ? ገንዘብና ገቢቶም፣ ገዛና ዘሚቶም። በቃ፣ ሕጂ ደኣ ህይወትና ምጥፋእ እኮ እዩ ተሪፍዎም። ኣንቲ ፀሃይ፣ ከምኡ ኣይትበሊ በጃኺ። ኣታ እንታይ ከ ዘየብል ኣለኒ? ወይ እንታይ ከ ዘየብል ኣለኒ? ስማዕ እስኪ። ወደይ ንኸይምርዖ፣ ንኸይወልድ፣ ንኸይዝምድ፣ ሓደ ብሓዲኡ እኮ ሓድጊ ከይገድፈለይ፣ ሃጽ ኢሉ ከም ዝጠፍእ ዝገብርዎ ዘለዉ እንድዩ እዚ። ደሓር ከኣ ናይቲ ቆልዓ ሓሳብ ጥራይ መዓስ ኮይኑ? ናይ ወለዱ ዝኣለምዎ ተንኮል እንዳኣሉ እዚ። ወለዱ ደኣ እንታይ ይፈልጥዋ? እንታይ ማለትካ እዩ ንስኻኸ? እንታይ መጺእዎም ዘይፈልጡ? ዳስ ተኺልካ መርዓ እዩ ተሪፍዎም እምበሪ፣ ብዛዕባኦም ዘይዛረብን ናታቶም ዘይፈልጥን ነገር መን ደሎ እዩ? እዋ። እዋ። ወረ እንታይ ኢና ንገብሮ ኣነን ወደይ? ኣንታ ወረ ናበይ ኢና ንጠፍኦ? ኣንቲ ፀሃይ ደሓን። እዋ። ኣንታ ሕሉፍ ሓሊፎምሲ ሕጺጹ ከኣ ክምንጥልዎ? ኣንታ ከመይ ዝመሰሉ ነውራማት እዮም እዚኣቶም? ኣንቲ ፀሃይ። ነውራማት። ደሓን፣ ደሓን። ነውሮም ዘይውዳእ። ትብሊ፣ ግደፍዮ እንዶ፣ እዋ። ኣብዚ ሕማምኪ ከይትበጽሒ ኣንቲ ፀሃይ። ሕራይ ደሓን። ብዝኾነ ይኹን ምኽንያት ንዓይ ክትደልየኒ ትኽእል ኢኻ። ኣንቲ ጓል? ዝተጋገኽዎ ነገር ኣሎ ድዩ? ኣመና ዶ ተሪርካ ሓቂ? ለምሊመ እውን እኮ ተጎዲኤ እምበር ኣይረባሕኩን። ሓሰኻ ደንበ ናብ ዝለምለሞ ወልዲ ዝበሃል። ተኽለ ንዘይምትራረይ ተጠቂሙሉ እዩ። እምበር ዶ ኣዝማድ ምዃኖም ርዳእኪ ኣሎ? ኣዝማድ ጥራሕ ኣይኮኑን፣ ኣሕዋት ከማን እዮም። እሞ እንታይ ደኣ ኣሕዋት ምዃኖም እንዳፈለጥኪ እቲ ሓደ እንዳፈተውኪ ምስቲ ሓደ ዝኸይድ እንታይ ምኽንያት ኣለኪ? ግን እዚ እሞ ጽናሓልና ደሓን። ሕጂ ሕጽር ብዝበለ እንታይ ይገበር? እንታይ ዓይነት ሕቶ እዩ እዚ? እዚ እሞ ርዱእ ዘየካትዕ ሕቶ መስለኒ። ንዓይ ግን ኣይተረድኣንን። እምቧ ፌሩዝ፣ እንዳተረዳእኪ ከም ዘይተረዳእኪ ክትመስሊ ትድለይ። ሰሚዕካ? ኣነ ንነብሰይ መሲለ ዝኸይድ ሰብ እየ። እንዳተረዳእኒ ከም ዘይተረዳእኒ ዝኾነሉ ዋላ ሓንቲ ምኽንያት የብለይን ክትፈልጥ። እዋ። በሊ ክነግረኪ ዶ ትሰምዕኒ? እስኽን ስድራ ቤትክን ብሰላም ትነብርሉ መንገዲ ፍጠሩ። እንታይ ኢልካ? እዛ ዝብለኪ። ሓውኻ እዩ እንዲኹም ትብሉ ዘለኹም። ሓውኻ እውን። ሓወይ ተዝኸውን እሞ ናብ መጋርያ ሓዊ ክጠብሰኒ ህርዲግ ኣይምበለን ነይሩ። ስማዕ ተኽለ፣ ንሕውነትኩም ሓኺካ ከተጥፍኦ ወይ ክትኣልዮ ኣይትኽእልን ኢኻ። እዚ ምስ ሕውነት ዘተኣሳስሮ ዋላ ሓንቲ የብሉን። እዚ ደምነት እዩ። ንብለካ ኣለና። ንሕውነት ፈቲኻ ኣይተምጽኦ፣ ጸሊእካ ኣይትኣልዮ። ኣብ ከምዚ ዓይነት ሓይሊ ልቦናኻ ዘምዝን ፈታኒ እዋን፣ ነቲ ንሕውነት ዝጠምር ምራን ስጋ ከይትበትኽ ምጥንቃቕ ኣድሊ። ይበንጠስ ኣታ፣ ንምንታይ ብንጥስጥስ ዘይብል? ተኽለ፣ ስምዒት እኮ ከም ላምባ ኣብ ሓዊ እዩ። ኣመዛዚንካን ኣስተውዒልካን ምኻድ ጽቡቕ እዩ። ሓውኻ እዩ እንዲኹም ትብሉ ዘለኹም። ንሕና ስለ ዝበልናካ ዘይኮነስ ሓውኻ ወዲ ሓወቦኻ እዩ። ኦኬ እሞ ይግደፋ። እዚ መግደፉ ካልእ ሕቶ እንድዩ። ዋ፣ ከመይ ካልእ ሕቶ? ብመጀመርታ ክትጥቀስ ዝግብኦ ጉዳይ እዚ። ኣንታ ከደይ ተወኺኻ? ዘይተወዳእና። ከም ካልእ ጉዳይ ጌርካ ኢና ትወስዶ ዘለኻ። ፈለማ እሞ እቲ ንብለካ ዘለና ስምዓና። እንታይ ኢለ እሞ ክሰምዓኩም? ዘይሰማዕና ተኾይንካ ወልፊ ዘረባ እውን ስለ ዘይብልና ክንገድፎ። ሰብ ከኽብረካ ከሎ ከተኽብሮ ኣለካ። ንዓኻ ክንብል ኢልና ግዜና ኣጥፊእና ስራሕና ገዲፍና ኣብዚ ምሳኻ። መብሬ፣ ኣይትሕረቕ እንዶ። እንታይ ከ ዘይሕረቕ ኣለኒ? በዚ ነገር እዚ እኮ ጎሮሮና ነቒዑ። ኣታ ወዲ፣ ሓግዘኒ ድባ ከም ዝግበረለይ እባ ዝበለካ ሰብ። እምቧ! እወ። እሞ ኣነ ወልፋስ ኮይነ የዛረበካ ዘለኹ። ኣታ መብሬ። ኖ። ዋ። ቆልዓ እንዶ ኣይትኹን ንስኻ። ስራሕ ቆልዓ እንደ ዝሰርሕ ዘለኹ እንታይ ኢላ? እታ ቆልዓ ዝበለካ ሰብ የለን። ኣፍካ ዝርሓ ዘለኒ ኢልካ ወላ ትምጸገለይ፣ ሕረ? በል። ስቕ ኢልኩም ኣብ ቀንጠመንጢ ሃለውት። ኣነ ቀንጠመንጢ ኣይተዛረብኩን። እምቧ፣ ጥዕና ኣለዎ ድዩ?